سلام كما تقولوا كبرى تخطاتلتي نلوم على تسولوس 18 سنة 2024 حيزنا يوم زمتنا زيناتاتنا بخوم نغربلو ساعات أخيلو ناي وترو تخطاتلتي نموخان سابسكرايب كتقبرو ناي شاننا بيتسب كتكونهم بخبر ندعدمكو نابكن دي نتوتاتم عالمنا بغلطف دسفح فحزلو سقا سبز مقبو باكتيريا آباس قاي درجا خمزلا حبرالوم آب تقراي حدش انتهر قزيو محدار تقراي زوت زلو مغلطيتاتنا حيلا خيدالوم إثيوبياويان سدتنياتات كاب هونتلان سومال نخبارو مغلطي وصيلوم ናብ ሃገረ ኢታሊ ክሰግሩ ንዝፈተኑ ስደተኛታት ዝሕዝን ሓደጋ ጃልባ ኣጋጢሙ ዝብሉን ካልእን ዜናታት ሒዝናልኩም መፂና ኣለና ሰናይ ምክትታል ኣብ ጋረወ ርእሰ ከተማ ክፍለ ሃገር ፑንትላንድ ናይ ሶማል ዝርከቡ መንበሪ ወረቐት ዘይብሎም ኢትዮጵያውያን ካብቲ ሃገር ክወፁ ከም እተነግሮምን ጋሩ ኦንላይን ሓቢሩም እዚ ንቐዳምነታት ናይቲ ከተማ ናብ ምክልኻልን ሓለዋን ሃገራዊ ድሕነት ንምእዛዝ ዝዓለመ ምዃኑ ዝተገልጸ መምርሒ ኩሎም ዘይሕጋውያን ስደተኛታት ብህፁፅ ክወፁ ወይ ከዓ ሕጋዊ ስጉምቲ ክውሰደሎም ምዃኑ ይዘጠንቅቕም ከንቲባ ከተማ ጋረወ ዓብደል ቀድር መሐመድ ማሕሙድ ገዲም እቶም ነቲ መምርሒ ኣኽቢሮም ብህፁፅ ካብቲ ሃገር ዘይወፁ ስደተኛታት ብሓይሊ ተፃዒኖም ናብ ሃገሮም ክስገጉ ምዃኖም ኣፍሊጡ ንሱ ብምኽንያት ዒድ ኣልኣድሓ ብሰንበት ንጋዜጠኛታት ኣብ ዝሃቦ መብርሂ ፀጥታ ናይታ ከተማ ኣዋጋ ዕዳጋ ከም ዘይኣቱ ብምምልካት ብዘይሕጋዊ ወረቐት ኣብዛ ከተማ ንዝነብሩ ኢትዮጵያውያን መልእኽቲ ኣለኒ ንዓኻትኩም ሓንጎፋ ኢልና ንምቕባል ኣበርቲዕና ሰሪሕና ኢና ሕጂ ግን እቲ ግዜ ኣኺሉ እዩ እቶም ብዘይፍቓድ እትነብሩ ካብዛ ከተማ ውፁ ክብል ብሓይሊ ቃል ኣዚዞም ኣብ ከተማ ጋረወ ኣብ ዝተፈላለዩ ንጥፈታት ዝተዋፈሩ ብዙሓት ኢትዮጵያውያን ከም ዘለዉ እቲ ምንጪ ኣረድዮም ናይ ሰብ ስጋ ዝምገብ ባክቴርያ ኣብ ጃፓን የስፋሕፍሕ ከም ዘሎ ሕበራሎም ኣብ ውሽጢ 48 ሰዓታት ክቕትል ዝኽእል እቲ ሕማም ኣብዚ ሒዝናዮ ዘለና ዓመት ጥራይ 1000 ሰባት ከም እተተሓዙን 77 ካብኦም ሂወቶም ከም ዝሓለፈ ተገሊጹ እቲ ናይ ሰብ ስጋ ዝምገብ ባክቴርያ ንኢንፌክሽን ምትፍሕፋሕ ለበዳድሮ ጀሚሩ ከም ዘሎን ናይ ጃፓን ምክትታል ሚኒስተር ጥዕና ኣጠንቂቖም እቲ ኤስቲኤስኤስ ዝተሰመየ ባክቴርያ ኣዝዩ ሓደገኛን ኣዝዩ ከቢድ ኢንፌክሽን ዝፈጥር ክኸውን እንከሎም በቲ ባክቴርያ ዝተጠቕዑ ሰባት ብቕልጡፍ ሕክምና ተዘይረኺቦም ኣብ ውሽጢ 48 ሰዓታት ሂወቶም ከም ዝሓልፍ ንገራሎም እዚ ብስትሮፖኮካል ቶክሲክ ሾክ ሲንድሮም ወይ ኤስቲኤስኤስ ወይ ስጋ ዝበልዑ ባክቴርያ ዝፍለጥ ሕማም ብቕልጡፍ ይላባዕ ምህላውን ኣብ ጃፓን ኣብ መላእ እታ ሃገር 10,000 ሰባት በተቐታሊ መልከፍቲ ድሕሪ ምትሓዞም ሰበስልጣን ጥዕና ኣብ ልዑል መጠንቀቕታ ከም ዝርከቡ ኣፍሊጦም ኣብዚ ዓመት ክሳብ 2 ሰነ መልከፍቲ ኤስቲኤስኤስ 1000 ሰባት በፂሑ ከም ዘሎን እዚ ኣሃዝ ድሮ ነቲ ዝሓለፈ ዓመት ብድምር 941 መልከፍቲ ሓሊፉ ከም ዘሎ ሃገራዊ ኢንስቲትዩት ተላባዒ ሕማማት ይሕብር ኤስቲኤስኤስ ብጉጅለ ኤስ ስትሮፖኮከስ ባክቴርያ ዝመፅእ ሳሕቲ ግን ከዓ ከቢድ ረኽሲ ባክቴርያ ኮይኖም እቶም ባክቴርያ ናብ ዓሚቕ ቲሹን ደምን ምስ ኣተው ኣብ ኣካላትና ቅልጡፉን ሓደገኛን ምላሽ ዝፈጥር መርዘማት ነገራት ምስ ዝልቀቑም ዘጋጥም ምዃኑ ማዕከላት ምቁፅፃርን ምክልኻልን ሕማማት ሲዲኤስ ይሕብር እቲ ስጋ ሰብ ዝምገብ ባክቴርያ ብናይ መጀመርያ ምልክታት ከም ሰዓል ረስኒ ቃንዛ ጭዋዳታትን ረስንን ተምላስን ከም ዝጅምር ኣብ ውሽጢ 24 ክሳብ 48 ሰዓታት ትሑት ፀቕጢ ደም ውድቀት ኣካላት ቅልጡፍ ህርመት ልብን ቅልጡፍ ምንስፋስን ከስዕብ ይኽእል ብቅልጡፍ እንተዘይተሓኪሙ ድማ ነቶም ካልኦት ኣካላት ሰብነት ስርሖም ንኸቆሙ ብምግባር ብቅልጡፍ ከም ዝቐትልን ተነጊሩሎም በቲ ሕማም ዝተጠቕዑ 10 ሰባት ካብኦም 3 ከም ዝሞቱን ኣብ ቀረባ ግዜ ኣብ ጃፓን ብሰፊሑ እንዳተላብዐ ዘሎ እቲ ባክቴርያ ኣብ ኣስጋኢ ደረጃ ከም ዝበፅሐ ይግለጸሎም እቲ ባክቴርያ ምስ ናይ ሰውነት ቆርበት ንዝፍጠር ምትንኻፋትን ብጎሮሮ ብመልክዕ መግብን ብዝተፈላለዩ መንገዲ ናብ ኣካላት ሰብ ዝኣትዉ ከም ዝኾኑን ከምኡ እውን ኣብ ሰብነት ሰብ ኣብ ዝፀንሕሉ ግዜ ኣብ ኢድን እግርን ኣከባቢ ዝርከቡ ናይ ሰብ ስጋ ከም ዝምገቡን እዮም እቶም በዓል ሞያ ዝዛረቡም ካንሰርን ሕማም ሽኮርን ዝኣመሰሉ ሕማማት ዘለዎም ሰባት በዚ ሕማም ክጥቅዑ ከምኡ እውን ናይ ሞት ኣጋጣሚ ልዑል ምዃኑ እውን ይስማዓሎም ካብ 2019 ጀሚሩ ኣብ ጃፓን ክርአ ዝፀንሐ እቲ ሕማም መበገሲኡ እንታይ ምዃኑ ሳይንቲስት ገና ከም ዘይበፅሕዎ ኣብቲ ሃገር ዝነበረ ቁፅሪ ዝሓለፈ ዓመት ኣብዚ ሒዝናዮ ዘለና ዓመት ከም ዝዓበየን እቲ ቐታልነት ዓቕሚ እውን 30 ሚእታዊት ከም ዝወሰኸን ይንገራሎም ኣብ 2022 እውን 5 ናይ ኤውሮጳ ሃገራት ካብ 10 ዕድመ ንታሕቲ ዝኾኑ ህፃናት ናይዚ ስጋ ዝምገብ ባክቴርያ ሕማም ምልክት ከም እትረኣዩን ውድብ ጥዕና ዓለም ኣመልኪቶም ከም ዝነበሩን ይፍለጥ
ኣብ ጣልያን ክልተ ስደተኛታት ዝፀዓና ጀላቡ ብምጥሓለን ሓያለ ስደተኛታት ሞይቶም ልዕሊ 60 ድሃዮም ከም ዘይተፈልጠን ይሕበር ኣሎ። ኣብ ገማግም ደቡባዊ ጣልያን ብዘጋጠመ ሓደጋ ምጥሓል ክልተ ጀላቡ ብውሕዱ 11 ሰባት ክሞቱ ከለዉ ልዕሊ 60 ድማ ድሃዮም ከም ዝጠፍአ ሰራሕተኛታት ምድሓን ህይወት ገሊፆም። ጀርመናዊ ትካል ግብረ ሰናይ ትማልሶኒ ትጥሕል ካብ ዝነበረት ካብ ዕንጨይቲ ዝተሰርሐት ጃልባ 51 ሰባት ከድሕን ከሎ ኣብ ጥቓ ደሴት ላምፔዱዛ 10 ኣስከሬናት ከም ዝረኸበ ሓቢሩ። ኣብ ተመሳሳሊ መዓልቲ ኣብ ዘጋጠመ ካልእ ሓደጋ ልዕሊ 60 ሰባት ድሃዮም ከም ዝጠፍአ ካብዚኦም እቶም 26 ህፃናት ከይኮኑ ከም ዝስጋእን ጉጅለ ቀዳማይ ረድኤት ሓካይም ሓቢሩ። ኤጀንሲታት ሕቡራት ሃገራት እተን ጀላቡ ካብ ሊብያን ቱርክን ዝተበገሳ ምዃነን ክገልጹ ከለዉ ኣብ ከባቢ ላምፔዱዛ ካብ ዘጋጠመ ሓደጋ ዝድሓኑ ሰባት ትማሊ ንግሆ ናብ ሓለዋ ባሕሪ ጣልያን ክውሰዱ ከለዉ እቶም ዝሞቱ ድማ ናብታ ደሴት ይውሰዱ ከም ዝነበሩ እቲ ጀርመናዊ ትካል ገባር ሰናይ ሓቢሩ። እታ ካብ ሊብያ ዝተበገሰት ጃልባ ካብ ሶርያ፣ ግብፂ፣ ፓኪስታን፣ ባንግላዴሽን ናይ ካልኦት ዜጋታት ስደተኛታት እውን ፅዒና ከም ዝነበረት ትካል ስደተኛታት ሕቡራት ሃገራት UNHCR ሓቢሩ። ኣህጉራዊ ትካል ስደተኛታት IOM፣ ትካል ህፃናት ሕቡራት ሃገራት ዩኒሴፍ ኣብ ዘውፅዎ ሓበራዊ መግለፂ ክጠቕሱ ከለዉ እታ ካልእ ዝተሓለት ጃልባ ኣብ ደቡባዊ ጣልያን ካብ ገምገም ባሕሪ ካላብሪያ ኣሳት 202 ኪሎ ሜትር ርሒቑ ከም እተረኽበት ሓቢሩ። ካብቶም ብሂወት ዝተረፉ 12 ሰባት እቲ ሓደ ካብ መርከብ ድሕሪ ምውራዱ ከም ዝሞተ ሓለዋ ባሕሪ ጣልያን ኣፍሊጡ። ኣባል ጉጅለ ቀዳማይ ረድኤት ሓካይም ሻኪላ መሐመዲ ብመሰረት እቶም ውፃእ መዓት ዝሃብዎ ሓበሬታ 26 ህፃናት ዝርከብዎም ካልኦት 66 ሰባት ድሃዮም ከም ዝጠፍአ ሰሚዕና ኢና ክትብል ከላ እቶም ህፃናት ሒደት ኣዋርሕ ጥራይ ዘቑፀሩ ከም ዝርከብዎም ገሊፃ ማእከላይ ባሕሪ ኣብ ዓለም እቲ ሓደገኛ መስመር ጉዕዞ ስደት ከም ዝኾነ ከም ዝፍለጥን ካብ 2014 ጀሚሩ ልዕሊ 23,500 ስደተኛታት ሞይቶም ወይ ጠፊኦም ክኾኑ ከም ዝኽእሉ ጸብጻባት ሕቡራት ሃገራት የመልክት። ኣብ ኤርትራ ዝተኻየደ ብምኽንያት ረዚን ዕለት በዓል ሰማዕታት ኤርትራ 20 ሰነ ምኽንያት ብምግባር ኣብ ጎደናታት ኣስመራ ብኸብ ዝበለን ስነ ስርዓትን ድሙቕን ኣገባብ ሰልፊ ታክሲ ከም እተኻየደ ካብ ሚኒስትሪ ዜና ዝረኸብና ሓበሬታ የረድም። ኣብቲ ስነ ስርዓት ኣዝየን ብዙሓት ታክሲ ከም እተሳተፍኦን ነቲ መዓልቲ ንምድማቕ ብዝተፈላለየ ስልማት ባንዴራ ኤርትራን ካልእ ዝርከቦ ዲኮርን ማዕሪገን ውዒለን። ኣብ ኤርትራ ዓመት መፀ ኣብ ዝኽበር መዓልቲ ስዋኣት ብፍሉይ ኣገባብ ከም እትዝከርን ነቲ ረዚን ዕለት ምኽንያት ብምግባር ከዓ ንዝተፈላለዩ ስነ ጥበባዊ ስራሓትን ምትካል ፈልስን ደም ምልጋስን ምሕጋዝ ስድራ ስዋኣትን ካልእ ብዙሕ ንጥፈታት ከም ዝካየድ ዝፍለጥ ኮይኑ ካብ ዜና ኤርትራ ከይወፀና ድማ ኣብ ንኡስ ዞባ ኣፍ ዓበይት ዝርከቡ ሰራሕተኛታት መንግስቲ ን14 ድኻታት ስድራ ስዋኣት ንምድጋፍ 84,000 ናቕፋ ገንዘባዊ ድጋፍ ንስድራ ቤት ሰማዕታት ኣዋፂኦም። ኣብ ማሕዳር እቲ ንኡስ ዞባ ኣቶ ኣሕመድ መሐመድ ኑር በብዓመቱ ብሰራሕተኛታት መንግስቲ ኣብቲ ንኡስ ዞባ ዝገብርዎ ደገፍ ብምንኣድ ካልኦት ነዚ ክቡር ኣብነት ክስዕብዎ ፀዊዖም። ኣብ ንኡስ ዞባ ጸሓፊ ህዝባዊ ግንባር ኣቶ ሳልሕ ጃብር 20 ሰነ በብዓመቱ ብህዝባዊ ጎስጓሳትን ንስድራ ቤት ስዋኣት ዝድግፍን ደገፍን ከም ዝዝክር ብምጥቃስ ቀጻልነት እዚ ንጥፈታት እዚ ፃውሒት ኣቕሪቡ። ብተወሳኺ ኣብ ንኡስ ዞባ ኣፍ ዓበይ ሰራሕተኛታት መስመር ሚኒስትሪታት ሓይልታት ምክልኻልን ካልኦትን ዘሳተፈ ናይ 10 ኪሎ ሜትር ወልክቶን ጉዕዞ እግሪ ፕሮግራም ተዳሊሎም። እቲ መደብ ብሃገራዊ ሕብረት ጨንፈር መንእሰያትን ተምሃሮን ኤርትራ ኣብ ንኡስ ዞባ ዝተዳለወ እዩ። ጽላል ሲቪል ማሕበረሰብ ምዕራብ ትግራይ ዝበሃል ትካል ንዝተኣትዎ ቃል ይተግበር ዝብል ዓምዲ ዝሓዘ መግለፂ ኣውፂኡ። እቲ ትካል ኣብ መግለፂኡ መንግስቲ ብመሰረት ዝኣትዎ ቃል ተመዛበልቲ ወገናት ናብ ሰፈሮም ክመልሶም ይግባእ ኢሉ ብምቕጻል ሰነ 30 ናብ ቤቱ ከም ዝምለስ ዝተነገሮ ህዝቢ ብተስፋ እናተጸበየ እኳ እንተሃለወ ክሳብ ሕጂ ዝረኣዩ ዘለዉ ምንቅስቓሳት ግና ፍጹም ዘዕግቡ ኣይኮነን ኢሉ። ብፍላይ ቅድሚ ግንቦት 30 ከኣትዉ ቃል ተኣቲሎም ዝነበረ ግን ከም ዘይሰመረ ብምምላስ ተመዛበልቲ ራያን ጸለምትን ስዒቡ ተዋዕዊዑ ዝነበረ መንፈስ ህዝቢ ኣብዚ ሕጂ ግና ተስፍኡ ቅሂሙ ይርከብ ኢሉ። ስቓይ ተመዛባላይ ህዝቢ ጸገማቱ ብመጠንን ዓይነትን ካብ ግዜ ናብ ግዜ ንዓበየ ሓደ ጸገም ካልእ እናወለደን ራብዓይ ክረምቲ ክሕልፍ ብኣጻብዕቲ ዝቑፀራ መዓልታት ተሪፈን ብምባል ኣዘኻኺሩ። እዚ ትካል ኣብ ዘውፅኦ መግለፂ እቲ ቅድሚ ሕጂ መሬት ኣምሓራ ዝነበረ ከም ዝኾነ ዝምጎተሉ ድሕሪ ዝተኻየደ ናይ 2 ዓመት ደማዊ ውግእ ብሰላም ፕሪቶርያ ዝተዛዘመን ሓይልታት ኣምሓራ ምዕራብ ትግራይን ደቡብ ትግራይን ሓዊስካ እቲ መሬት
መሬትናትና ሕወሓትን ህዝቢ ትግራይ ነቲ መሬት ጠሪሮም ብሓይሊ ወሲዶም ነይሮም ሕጂ ግን ናብ ዋንነቱ ተመሊሱ ኣሎ ብምባል ከም ዝሓዝዎ ንዝሓለፈ ሚያዝያ ታደሰ ወረደ ኣብ ዝሃቦ መልእኽቲ ክሳብ 30 ግንቦት ነቲ ተወሲዱ ዘሎ መሬት ከም ዘምልሶ ከም እተዛረበ ዝፍለጥ ኮይኑ ሓይልታት ኣምሓራ ግን መሬትና ወይ ሞት ኣብ ዝብልሉ ዘለዉ ህሞት ኣብቲ ዞባ ሓድሽ ግጭት ከይለዓል ስጋት ከም ዘለውን ይፍለጥ። ዝኸበርኩም ተኸታተልቲ ንሎሚ ሶሉስ ዝበልናዮም ትሕዝቶ ዜናና ዝፈፂምና ኣለና። ንስለ ምክትታልኩም ብልቢ የመስግን። ሰላም